ኣሸንዳ፣ ኣሸንዳ፣ ኣሸንዳውየ፣ ኣይ ቆልዓ እንድየ፣ ክጻወት እየ። ኣሸንዳ፣ ኣሸንዳ፣ ኣሸንዳ ዓደይ፣ ብውርዶ ክሰብራ ኢደይ። ሲና ላሎይ ላሎየ። ሲና ላሎይ ላሎየ። ሲና፣ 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 ሲና ኳሓላና፣ ሲና ሰዓላና፣ ሲና በዓል ፈረስ፣ ሲና ክወስደና፣ ሲና በዓል ኣድጊ፣ ሲና ክሓደና፣ ሲና ላሎይ ላሎየ። ላሎይ ላሎየ። ሲና ላሎይ ላሎየ። ሲና ጓለቦይ ከሻ ኣባዲ፣ ሲና ጓለቦይ ከዕበዲ፣ ኣክትምቲ ኣደዋኒ፣ ክሓልኒ፣ በዓል ፈረስ ክወስደኒ፣ በዓል ኣድጊ ክሓድገኒ፣ ናይለ ናይለኔ ክማላ ናይለ። ናይለ ናይለኔ ማላ ናይለ። ኣክትምቲ፣ ኣክትምቲ፣ ኣደዋኒ፣ ክሓለኒ፣ በዓል ፈረስ ክወስደኒ፣ በዓል ኣድጊ ክሓድገኒ፣ ናይለ ናይለኔ ክማላ ናይለ። ኣሸንዳ ንዓሚ ንዓሚ፣ ኣሸንዳ ንዓሚ ንዓሚ፣ ኣሸንዳ ተጋኒና ሎሚ፣ ኣሸንዳ ተጋኒና ሎሚ፣ ኣሸንዳ ኣሸንዳ ዓደይ ብወራውርዶ ክሰብራ ኢደይ። ኣሸንዳ ኣሸንዳ ዓደይ ብወራውርዶ ክሰብራ ኢደይ። ኣሸንዳ ኣሸንዳ ዓደይ ብወራውርዶ ክሰብራ ኢደይ። ብጣዕሚ ጽቡቕ፣ ብጣዕሚ ደስ ዝብል ድምጺ። ኣነ እውን ተሓዊሰኪ ምስ ድምጻዊት ማዕረ ኮይነ ወዶ። ክቡራት ተኸታተልቲ መደብና፣ ንኩልኽን ደቂ ኣሸንዳ እንኳዕ ንበዓል ኣሸንዳ ኣብጽሐክን እናበልና፣ ምስ በዓል ኣሸንዳ ተሓሒዝና በሸንዳ፣ ጽቡቕ ዝኾነ ጣዕመ ዜማ ዘለዋ ድምጻዊት ትምኒት ኪሮስ ኢና ሒዝናልኩም ቀሪብና ዘለና። ካብ ኣሸንዳ ወጻኢ ብርክት ዝበሉ ጣዕመ ዜማታት እውን ናብ ህዝቢ ኣቕሪባ እያ። ምስ ድምጻዊት ትምኒት ኪሮስ ምሳኽን ምስ ደቂ ኣሸንዳ ካብ ስክሪን መስኮት ቴሌቪዥንና ብሓባር ክነኽብር ፎቲና ኣለና እሞ ንክትከታተላ ብኽብሪ ኢና ንዕድመኩም። ኣብ ኣርኣያ ከምኡ ድማ ኣብ ድሕሪ ካሜራ ገበያነሽ ሓይሉ ሓቢርናኩም ክንጸንሕ ኢና። ሰናይ ምክትታል ይኹነልኩም። ጽቡቕ እሞ፣ ትምኒት እንኳዕ ኣብጽሐኪ ንበዓል ኣሸንዳ፣ ጓል ኣሸንዳ መሲልኪ ወቂብኪ ጸቢቕልኪ መጺኺ ኣለኺ። እንኳዕ ሓቢሩ ይብጽሐና። ብትጽቢት ንጽበያ ዝነበርና ናይ ደቂ ኣንስትዮ በዓልና እያ እሞ እንኳዕ ኣብጽሐና። እወ፣ በዓል ኣሸንዳ ኩልና ደቂ ኣንስትዮ ብሃንቀውታ ንጽበያ ብጣዕሚ ተፈታዊት ዝኾነት በዓልና እያ። ኩለን ደቂ ኣንስትዮ ጸቢቐን ወቂበን ቅድመ ምድላወን ዛዚመን ብጽቡቕ ከምቲ ንስኺ ሕዚ ወቂብክዮ ዘለኺ መጋየጽታት ብጣዕሚ ናይ ኣዴታትኪ መሲልኪ መጺኺ ኣለኺ እሞ፣ ኣሸንዳ ከመይ ኢኺ ተኽብርዮ ነይርኪ? እስኪ እዋን ቁልዕነትኪ ክንምልሰኪ። ኣሸንዳ ምስ እናሓጎይ እየ ነይረ ኣብ ትግራይ ንእሽተይ ከለኹ። ዝተወሰነ ግዜ እየ ኣብ ትግራይ ነይረ፣ ቆልዓ ህፃን እናሃለኹ። ሓደ ሰለስተ ግዜ፣ እዚ ኣርባዕተ ግዜ ዝኸውን ጠፊኤ ንሃገረሰብ ኣኽቢረ ይመፅእ ነይረ፣ ቆልዓ ከለኹ ቀደም ማለት እዩ። ከመይ ነይሩ ሽዑ እዋን? ከመይ ኢኺ ትዝክርዮ? ናይ ኣሸንዳ ጣዕሙ እንታይ ይመስል ነይሩ? በቃ ኩለን እዚ ኩሕሊ ተፈጥራዊ ኮይኑ፣ እዚ ናይ ሕዚ ኩሕሊ ዘይኮነስ ዝተጠሓነ ኩሕሊ ገይረን፣ እቲ ናይ ሃገረሰብ መጋየፂ፣ ጎባጉብ፣ ሕርኩሞ፣ እዚ ኣሸንክት ኣብዚ መቐነት ከምዚ ዘይኮነስ ገፋሕቲ መቐነት ኣሎ ናይ ዓድና፣ ንሱ ገይረን ኩሉ ተኣኻኺቡ፣ ሓንቲ ቡቲ ኩለን ዝተፈላለየ ቃላት ጣዕመ ዜማ ናይ ኣሸንዳ ፍርቀን እናተፀራረፋ፣ ፍርቀን እናተወዳደሳ፣ በብክተኣኻኸባ ከለዋ የስታውስ። ብጣዕሚ ጽቡቕ። ሽዑ ቆልዓ ኮይንኪ ካብ ገዛኺ ናብ ሃገረሰብ ናብ ነንቤትኪ ከይድኪ፣ ኣብኡ ድማ እቲ መሰረት ዝኾነ ባህሊ ኣሎ። እቲ ናይ ሃገረሰብ ባህሊ ኣሎ፣ እቲ ናይ ኣሸንዳ ባህሊ ኣሎ። ካብ ኣከዳድና፣ ካብ መጋየፂ ጀሚሩ እሞ፣ ድሕሪኡ ግን ቆልዓ ኮይንኪ ኢኺ ንኣዲስ ኣበባ እውን መጺኺ እሞ፣ ኣዲስ ኣበባ ድማ፣ ከተማ እዩ። በዓል ኣሸንዳ እቲ መሰረት ናይ ባህሊ ዝኾኑ ከምቶም ሕዚ ጌርክዮም እኒኹም መጋየፅታት፣ ናይ ሃገረሰብ ኣከዳድና፣ እቲ ቁኖ፣ ኣብቲ ሽዑ እዋን ከመይ ኢኺ ትዝክርዮ? ከምቲ ትደልዮ ተኽብሪ ነይርኪ ዶ ኣዲስ ኣበባ መፂእኺ? እቲ እዋን ቁልዕነት ኣተሓሒዝኪ እስኪ ንገርኒ። እሺ፣ ያው ኣብ ዝመፃኹሉ ኣከባቢ እንኳን ብዙሕ ኣይኽበርን ነይሩ፣ ብዙሕ ተኣሽሙ። ድሕሪ ዝተወሰነ ግዜ ግን በቃ ብዙሓት ኣዋልድን ብዙሕ ትግራዋይ ተጋሩ ባህለን በቃ ኣጥቢቐን ሒዘንኦ። ካብ ዝተወሰነ ግዜ እንድሓር እምበር ኣነ ዝመፃኹሉ ኣከባቢ ከምዚ ናይ ሕዚ ከምዚ ዘሎ ኩነታት ብደንቢ ኣይበልን ነይሩ። ዳሕራይ ግን ብጣዕሚ በቃ እናወፀ ባህለንና ማንነተን እናኸበራ ባህለንን እናድመቓ ምስ ረኣኹ ሞር ኣነም ከዓ መፂኒ እቲ ናይ ቁልዕነተይ ትዝታ ዝነበረ ኣነም በቃ ኣለዓዒሉኒ። ኣነ ከዓ በቃ ባህለይን ቋንቋይን ብጣዕሚ እየ ዝሕበን፣ ብጣዕሚ እየ ዝፈቱ። ሞር ክሰርሕ ገይሩኒ ከዓ ባህሊ ክዳውንቲ ብጣዕሚ እየ ዝጥቅም። ብፍላይ ድማ ኣሸንዳ ናይ ሕብረት በዓል እዩ። ኣዋልድ ተኣኪበን፣ ተፀዋዊዐን፣ ተጎጂለን፣ በብጉጅለ እናኾንካ ጣዕመ ዜማታት እናውሓስካ ተውዕሎ በዓል እዩ እሞ ኣብዚ ክትመፂ ተለኺ እቲ ምትእኽኻብ ንባዕሉ ፅዕንቶ ይፈጥረልኪ እዩ። ምስ መን ኮይነ እየ ኣሸንዳ ዝብል? መን መሓዛ ኣላትኒ? ምኽንያቱ ዝተፈላለዩ ብሄር ብሄረሰባት ዝነብሩሉ ዓዲ ስለ ዝኾነ ከም ድሌትኪ ተን ክትጉጅልየን ትደሊ መናእሰይ ዘይክትረኽቢ ትኽእል ወይ ህፃውንቲ ወይ ሰገናት እሞ እዚ ኸ ከመይ ዓይነት ፅዕንቶ ፈጢሩልኪ? ያው እሱማ ኣይርከብን፣ ከም ዓድኺ ከምቲ ትደልዮ ኣይኮነን። ያው ክኢልኪ ብዝኸኣልክዮ ንህዝብኺ ምውፃእ ምፍላጥ፣ ብዝኸኣልክዮ ዓቕምኺ ባህልኺ ምፍላጥ ብዝኸኣልክዎ እምበር ከምቲ ናይ ዓድኺ ዝነበረ ኩነታት ኣይኮነን ዝሓለፈ። ያው ስቕታ እዩ። እወ፣ ሰገን ኮይንኪ እንዲኺ መፂኺ፣ ንእሽተይ ኮይንኪ ኢኺ መፂኺ፣ ገና ሓምሻይ ክፍሊ ተምሃሪት ኮይንኪ ኢኺ ንኣዲስ ኣበባ መፂኺ። ኣብ ትግራይ ኣሸንዳ ክቐርብ ተሎ እኸለ ምስ እኸለ፣ እኸለ ምስ እኸለ እናተባሃልካ ተጎጃጂልካ፣ እቲ ክዳውንቲ፣ እቲ ናውቲ ኣብ ምምራፅ ኣሸንዳ ከይድካ ኣብ ምርባብ ትነጥፍ ኢኻ። ኣብዚ ክትመፂ ተለኺ ድማ እሱ ንእሽተይ ፅዕንቶ ዝፈጥረልኪ ይመስለኒ። ንምንታይሲ ምስ መን እየ ኣሸንዳ ክብል ኢልኪ ንክትሓስቢ እዩ ዝገብር እሞ እዚ ናይ ባዕሉ ፅዕንቶ ኣለዎ ኣብቲ እዋን ቁልዕነትኪ ማለት እየ። እወ ኣለዎ እዩ ፅዕንቶ፣ ግን ምንም ክገብር ኣይክእልን። ድሕሪ ግዜ እዩ፣ ብድሕሪኡ ብቲ ዝተመቻቸወለይ ግዜ ከዓ ያው ወፂኤ ኣውፂኤ ኣለኹ። ናይ ውሽጠይ ስምዒት ንክደርፍ እና ከፋልጥ ንባህለይ ተለዓዒለ ኣለኹ። እወ፣ ብጣዕሚ ደስ ዝብል ናይ ኣሸንዳ ደርፊ እውን ኣውፂእኺ ኢኺ፣ ኣብ ባህሊ ናይ ትግራይ ባህሊ እውን ኢኺ ትነጥፊ እሞ፣ ከመይ ናብ ሙዚቃ ኣቲኺ? ኣብ ምንታይ ተሳቲፍኪ? ኣብ ምንታይ ክበብ ኢኺ ትሳተፊ ነይርኪ? ሙዚቃ ዝኣተኹሉ ምኽንያት ኣብረሀት ዓብዱ ብጣዕሚ ይፈትዋ ነይረ ቆልዓ እናሃለኹ። በቃ ኣብ ገዛ ቡና ክተፍልሒ እንተኾነ ዋላ እኒ ገዛ ኮስተርክ ምን እንተኾነ በቃ ናይ ኣብረሀት እናንጎራጎርኩ እየ። ግን ሙዚቀኛ ክኸውን እየ ኢለ ሓሲበ ዘይኮነስ በቃ ክሪኣ ከለኹ ብጣዕሚ ውሽጠይ ተኣሽሙ ትብለኒ ትስሕበኒ እና ዝፈትዋ ድምፃዊት ነይራ። ካብኡ ከዓ ሃይስኩል ምስ ኣተኹ ዳግማዊ ምኒልክ ትምህርቲ ቤት ኣብኡ ናይ ሙዚቃ ድሌት ዘለኩም ማስታወቂያ ይወፅእ እሞ፣ ኣብ ሓደ ክላስ ንመሃር ምሳይ ዝነበረ ቆልዓ ከዓ ኣጋጣሚ ሙዚቀኛ ነይሩ፣ ናይ ሙዚቃ ድሌት ዘለዎ ድራመሪስት ነይሩና፣ ትምኒት ሙዚቃ ትፈትው ዶ? ኣብ ሙዚቃ ድሌት ዘለዎም ክትመሃሩ ትኽእሉ ኢኹም ብትርፊ ሰዓት ይበሃል ኣሎና። ንዕና ኢሉኒ። ዘይፈልጥ ምንም ዝፈልጦ ነገር የብለይን። ግን ሙዚቃ ብጣዕሚ እየ ዝፈቱ። ድምፀይ ባዕሉ ስቕ ኢለ እየ ንባዕለይ ዘንጎራጉር እምበር ድምፃዊት ክኸውን እየ ገለ ኢለ ኣይኮነን። ካብኡ ግዲ የብልክን ንዕና ኢሉኒ። እንተኸድኩ ተምሃሪ ብምሉኡ ግቢ ካብ በቃ ብጣዕሚ ተሸኒፉ እኒኦ። እዚ ኩሉ እኮ ፕራክቲስ ዝገበረ እውቀት ዘለዎ ክህልዎ ይኽእል እዩ። ካብዞም ኩሎም ማእኸልስ ከመይ ገይረ እየ ክሓልፍ ኣነ? እና ይቕረ ኢሉ ግዲ የብልክን ድሌት ዘለዎም ስለ ዝብል፣ ተኣሽሙ ትብሉ ኢሎኒ። በቃ ኣነ ናይ ፒያኖ ፍላጎት ድሌት ኣለኒ። በቃ ብፒያኖ ክሞክር እንግዲህ ሕራይ ኢሉኒ። መዓት ተምሃሮ ተሰሊፎም እኒአው። እንታይ እዩ ዝረኣይ? ናይ ኢድ ፖዚሽን እና ፃውዒት እዮም ፊንገር ኤክሰርሳይዝ የርእዩ። ንዓኣ እምበር ካሊእ ኣነ ዝፈልጦ ስለ ሙዚቃ ምንም ዝፈልጦ እውቀት የብለይን። ኣንደኛ ህፃን እየ፣ ካብኡ ከዓ ዝፈልጦ ነገር የብለይን። ካብዚ ኩሉ ተምሃራይ ብፒያኖ እየ ሓሊፈ። ካብኡ ኣብኡ ትምህርተይ እስካብ ዝውድእ ኣብኡ ክልቲኡ ብፒያኖ እናተምሃርኩ ብሙዚቃ እናተምሃርኩ ካብኡ ከዓ ዓዲ ፀናሕኩ። ዓበይቲ መድረኻት ክህሉ ከሎ በቃ ይወስዱኒ እናሰራሕኩ ገለ ፀናሕኩ ጀመርኩ ማለት እዩ። እና በቃ ካብቲ ፒያኖ ድምፀይ ከዓ ተራእይዎ ፅቡቅ ስለ ዝኾነ ትግርኛ ደራፋይ ምፅኣ ሲባል ተተፈተንኩ ኣነ ይሰርሕ። ካብኡ ብሓንቲ መዓልቲ ናይ ኣብርሀት ዓብዱና ናይ ንግስቲ ሓየሎም ኣያዊ ናይ ሸወየ ዝብልና ምፃእ ንገዛይ ዝብል ነይሩ። በቃ ለይቲ ወዲአየን ሓዲረ። ዓበይቲ መድረኻት ከዓ ሽዑ ዝገጠመኒ ካብ ዝገርመኪ ብቴሌቭዥን ክሪኦም ዝነበርኩ ዓበይቲ ሰባት ነጋሽ ማሕሙድ፣ ይርጋ ድቧለ፣ ንሃገር ፍቅር ነይሩ ኦሮምኛ ደራፋይ ንሰዓቶም ተመዲበ ካብ ወሲዶምኒ በቃ ንዓይ እንታይ እዮም ክብለኪ ብጣዕሚ በቃ ወዲያው እዚ ቻንሳት ገጠመኒ። ከምኡታት እናሰራሕኩ በቃ ሞራለይ እናመፀ ሞራል ሓዝኩ። እስኪ እቲ ሽዑ እዋን ዝደረፍክዮ ዘፅናዕክዮ እቲ ሽዑ እዋን ድቃስ ለይቲ ስኢንክሉ ዝሓደርኪ ደርፊ ናይ ሓዲአን ወይ ናይ ንግስቲ ወይ ድማ ናይ ኣብርሀት ድረፍና። ኣያ ወይና ሸወይ ነፀላኻ ዶ ክድርወይ፣ ኣያ ወይና ሸወይ ነፀላኻ ዶ ክድርወይ፣ ላለይ ላለይ ስላልንደይ፣ ላለይ ላለይ ስላልንደይ፣ ኣታ ሓወይ ማዓረይ ሽኮሪና፣ ልቺ ዶ ከብረህልካ ላምባዲናየ፣ ልቺ ታይለየ እየ ናይ ከተማ፣ ላምባዲና ይሕሸኒ ናይ ዓድናየ፣ ላምባዲና ይሕሸኒ ናይ ዓድናየ፣ ላምባዲና ይሕሸኒ ናይ ዓድና። ብጣዕሚ ደስ ዝብል ድምፂ እዩ። ብጣዕሚ የቐንየልና እሞ፣ ትግርኛ ክትምኒት ቲፒካል ናይ ትግራይ ትግርኛ እዩ። ንኣዲስ ኣበባ ትመፅእ ተለኺ ግን ቆልዓ ኮይንኪ ኢኺ መፂኺ እሞ እቲ ካሊእ ቋንቋ ኣምሓርኛ ብዙሕ ግዜ ዝዝረብ ኣብዚ ዕዳጋ ተኸይድኪ እውን ብኣምሓርኛ ኢኺ ትረዳድኢ። ኣብ ትምህርቲ እውን ኣብዚ ኢኺ ተማሂርኪ እሞ ኣብ ትምህርቲ እውን ብኣምሓርኛ ኢኺ ትረዳድኢ ምስ መሓዙትኪ ምስ ኣዕርኽትኪ እሞ ሕዚ ክሰምዖ ተለኹ ትግርኛኻ ግን ቲፒካል ናይ ትግራይ ቋንቋ እዩ። ምንም ዝተሓወሶ ነገር የለን። ትዛረብ ተለኺ እውን ኣምሓርኛ ኣይትሓውስን። ከመይ ኣማዕቢልክዮ? ከመይ ኣዕቢኽዮ? እስኪ ብዛዕባኡ ንገርኒ። እቲ ቋንቋ ትግርኛ እዩ። ብትግርኛ እዩ ኣፈይ ፈቲሐ። ካብኡ ኣብ ገዛ ከዓ ብትግርኛ ኢና ንጥቀም። ካብኡ ከዓ ቋንቋይና ባህለይ ብጣዕሚ እዩ ዝፈቱ ኢለኪ። ኣብኡ ባዕሉ ኣምሓርኛ ንክደርፍ ብጣዕሚ ተፅዕኖ ነይሩ። ናይ ኣምሓርኛ ሽግር የብላን ትዛረብ እያ። ኣምሓርኛ ንክትደርፍ ተባሂሉ ክበሃል ከለኹ በቃ ቶሎ ንምብፃሕስ ይጅምሮ እሞ ይጠሓነኒ፣ ናብ ትግርኛ ይስሓብ። ትግርኛ ፍጢነ ይውድኦ፣ ኣምሓርኛ ክኸውን ይሕዘኒ። እንግዲህ ናይ ውሽጠይ ተኣሽሙ ይኸውን። በዓል ኣሸንዳ ኢና ነኽብር ኣለና ምስ ደቂ ኣሸንዳ ካብ መስኮት ቴሌቭዥንና ይከታተላና ኣለዋ እሞ ብጣዕሚ ኣፀቢቕልኪ ወቂብኪ ኣለኺ። ኣሸንዳ ካብ ዝኽበረሎም መጋየፅታት ሓደ እቶም ጌርክዮም ዘለኺ እዮም እሞ እስኪ ኣላሊና። እዚኣ ወለባ ትበሃል። እዚኣ ፅሩራ ትበሃል። እዚኣ ከዓ ሱቕሪን ትበሃል ናይ ኣዴታትና። እዚኣ ከዓ ኩትሻ። እዚኣ ሕንቆ ትበሃል። እዚኣ ከዓ ጎባጉብ። እዚ ከዓ ጠልሰም ይበሃል። እዚ መስቀል። እዚ ከዓ መናጅር ወይም ከዓ ኣምባር ይበሃል ብትግርኛ። እዚ ከዓ ቀለበት ወይም ከዓ ካቲም ሽቦ ወይም ከዓ ኣብ ኢደይ ዘላ ሸወይ ንደቂ ዓደይ ደኽወይ እና በራውር ይበሃል። እዚኣ ኣሸንዳ ኣሸንዳ ዓደይ ብወራውር ዶ ክሰብራ ኢደይ ኣሸንዳ ናይ ዓሚ ናይ ዓሚ ተጋኒና ሎሚ ኣሸንዳ ኣሸንዳ ከይዳ ዓዳ። ቁናነይ ከዓ እዚ ናይ ኣዴታትና ስገም ይበሃል። እዚ ርጉድ ኢሉ ስንቅር ዘለዎ ናይ ኣዴታትና ሃገረሰብ ዓድና ዝቁነንኦ እዩ። እዚ ስገም ይበሃል። ጥልፊ ከዓ እዚ ናይ ዓድና ናይ ትግራይ ናይ ባህል ፈትሊ እዩ። ጥልፊ ይበሃል። እዚ ብፈትሊ ዝተሰርሐ። ኣሸንዳ ሕዚ ኣብ ምንታይ ብርኪ ኣሎ ኢኺ ትብሊ? ኣከባብራ በዓል ኣሸንዳ እቲ ባህሊ ብደንቢ ምስ ዓለም ንምልላይ ብደንቢ ንምፍላጥ፣ እተን ደቂ ኣንስትዮ ዝኽተልኦም ዘለዋ መንገድታት ኣብ ከመይ ተቕምጥዮ? ብጣዕሚ እየ ዝሕጎስ። በቃ እቲ ባህልና ፅቡቕ እንድዩ፣ በቃ ዓለም መፀበቒ ኢለ ሰይመዮ ኣለኹ ኣነ። እተን ኣዋልድ እውን ኩለን ብጣዕሚ ሕጉሳን እየን ሒዘንኦ ዘለዋ፣ ብጣዕሚ ሕጉስቲ እየ። በቃ ፅቡቕ፣ እተን ኣዋልድ እውን ኣፅቢቐን ሒዘንኦ ኣለዋ። በቃ ብጣዕሚ ሕጉስቲ እየ። ፅቡቕ እዩ ባህልና፣ ኣነ ዓለም መፀበቒ ኢለዮ ኣለኹ ብኣይ። እሺ፣ ንኣብነት ገለ ሰባት እንታይ እዮም ዝብሉ? ናይ ወለድና ባህሊ ከም ዘይነበረ እናተሓንፈፀ እዩ ዝመፅእ ዘሎ። ዝተፈላለዩ መፀበቕታት ከም እኒ ሜክኣፕ ዘን ደቂ ኣንስትዮ፣ እዚ ናይ ወለድና ኣይኮነን፣ ንምንታይ ይሕንፍፅኦ? ቲፒካል እቲ ባህሊ ክኸውን ኣለዎ ዝብሉ ኣለዉ። ናትኪ ኸ መልሲ እንታይ እዩ? እወ፣ ትኽክል እንድዩ። ንእሽተይ ክሕወስ ኣለዎ እየ ዝብል ብኣይ። እቲ ባህሊ ከም ዘሎ ኮይኑ ከይለቐቐ፣ ከም ዘሎ ኮይኑ እቲ ባህልና፣ ግን ከዓ መፀባበቒ ንእሽተይ ኣነ ሕውስ ክብሎ ይደሊ ብኣይ። ምኽንያቱ ኩሉ ነገር እኮ እናማዕበለ እናወሰኸ እዩ፣ ባህሉ ከይለቐቐ፣ ማንነቱ ከይለቐቐ እናወሰኸ እናዓበየ ምስቲ ፅባቐ እናፀባበቕኪ እናወሰኽኪ ተሓዋዊስዎ እየ ዝድግፍ። ምኽንያቱ ናይ ትምህርቲ ዓለም ባዕሉስ ኣወሃህባ እቲ ናይ ቀደም ዝነበረና ናይ ሕዚ ሓደ ድዩ? ባህለይ ከም ዘሎ ሓልየ፣ ከም ዘሎ ኣፀቢቐ፣ ንእሽተይ ከዓ መፀባበቒ ክሕወስ ኣለዎ እየ ዝብል። እቲ ናይ ቀደም እኮ ኩሕሊ ዝተጠሓነ ብጠስሚ ገይረን እየን ዝኳሓልኦ። ያው ሻዶ ገለ ዝበሃል ብዚ ዓዲ ሕዚ፣ እቲ ናይ ቀደም ከዓ ኩሕሊ ዝተጠሓነ ኣብዚ ብደንቢ እየን በቃ የብልጭልጭ ብደንቢ እየን ዝገብሮ። ያው ሻዶ በልዮ ንሱ እኮ ዘመናዊ ሓዊሶም ድዮም እምበር፣ እቲ ኩሕሊ ናይ ዓድና ተፈጥሮ ዝተጠሓነ ከም ሻዶ እየን ሕዚ ዝጥቀማ። ስለዚ ከይወፀ ብዙሕ ከም ዘሎ ክህሉ ኣለዎ። ወለድና ንዓና የጉልሀና እዩ፣ ፅባቐና ኣጉሊሁ ከውፀልና ይኽእል እዩ ብዝብልኦም ኣብ ቀረበአን ብዝረኽብኦ ነገራት ፀቢቐን እየን ዝረኣያ ነይረን። ሕዚ ድማ ዘመን እናማዕበለ ክመፅእ ተሎ፣ ደቂ ኣንስትዮ ከጉልህ ዝኽእል፣ ከፀብቕ ዝኽእል፣ ንዓና ፅባቐና ክገልፅ ዝኽእል ነገር እቲ ባህሊ ከይለቐቕና ተገበርና ፀገም የብሉን እየን ዝብላ። እወ። ስለዚ ትኽክል እየን። ኣነ ብዙሕ ከይወፀ በቃ ሕዚ ከዓ ጎበዛት እየን። ብጣዕሚ እየን ሒዘንኦ ኣለዋ። ሕዚ ሓደ ሓደ እዩ እምበር ብብዝሓት ብደንቢ ነፊዐን እየን፣ ጎቢዘን እየን ኩሉ። ኣነ ብጣዕሚ እየ ዝሕጎስ። እቲ ሕዚ ዘሎ ወነ፣ እቲ ሕዚ ዝገብሮ በቃ እቲ መልክዐን ትብሊ ኩሉ ነገር ብጣዕሚ እየ ዝሕጎስ። ብጣዕሚ ኣነ እውን ከምኡ እየ ዝብል። ምኽንያቱ እቲ ዘሎ ነገር እናመሓየሽካ፣ ኦልረዲ ፅባቐ ንምጉላህ፣ ናይ ደቂ ኣንስትዮ ፅባቐ ንምጉላህ እንድሕር ደኣ ኮይኑ እቲ ንጥቀሞም መጋየፅታት፣ ሕዚ እውን እቲ ባህሊ ከይለቐቐ፣ እቲ ቁኖ ከም ዘሎ ኮይኑ፣ እቲ መጋየፅታት ከም ዘሎ ኮይኑ፣ ኣብ ገፅና እንገብሮም ነገራት ንዓና ከጉልሁና ይኽእሉ እዮም ኢልና ዝሓሰብናዮም ነገራት ተሃልዮም ግን ምግባር ፀገም ኣለዎ ኢለ ኣይሓስብን። ኣነ እውን ምስተን ዘለዋ ደቂ ኣንስትዮ እየ። ናይ ወለድና ግን ክለቅቕ የብሉን። እወ፣ ኣሸንዳ ዝብል ደርፊ ኣለኪ። እወ። ከመይ ተሰሪሑ? መዓዝ ሰሪሕክዮ? ኦልረዲ ወደ 5 ዓመት ኮይንዎ ኣሎ። በረከት ወልዱ እዩ ሰሪሕለይ። ዜማ ናይ ህዝቢ ኣለዎ። ናተይን ኣደይ ወላዲተይን እናደወልኩ ትግራይ ቆልዑ እናሃለኽን ኣብ ሃገረሰብ ዝጥቀማለን ቃላት ንገርኒ እናበልኩ ነደይ እናደወልኩ ካብ ኣደይ ፍርቁ ካባይ ካብ ህዝቢ ሓዋዊሱ ቆንጆ ገይሩ እዩ ዝሰርሕዎ። በረከት ወልዱ ፅቡቅ ቅንብር ገይሩ ሰሪሕሉ። ብጣዕሚ ንፉዕ እዩ። እስኪ ንእሽተይ ዝተወሰነ እታ ናይ ባዕልኺ ኣሸንዳ እስኪ በለና። ሰባር ከበሮይ እምበይተ እያ ርእሰ ቁማሮ፣ ፅፁይ ዓጣርየ እምበይተ እያ ርእሰ ቁላተ። ሰባር ከበሮይ እምበይተ እያ ርእሰ ቁማሮ፣ ፅፁይ ዓጣርየ እምበይተ እያ ርእሰ ቁላተ። እምበይተ እያ ርእሰ ቁላተ፣ እምበይተ እያ ርእሰ ቁላተ። ኣውላድ ደለኽኒ ንፃወት በይዛኽኒ፣ ኣውላድ ደለኽኒ ንፃወት በይዛኽኒ። ኣብቲ ማዕዶ ሚድ ሚደው ኣዋልዶ ኣለዋ ደው፣ ዲድ እንደበላ ዲድ ባኻለው፣ ዲድ እንደበላ ዲድ ባኻለው። ብጣዕሚ ፅቡቕ ድምፂ እዩ። እዚኣ ድማ ንተመልከትቲ ብምልእታ ድማ ኣንጊድናዮም። ተመሊስና ድማ ክንራኸብ ኢና። ኩልኽን ደቂ ኣሸንዳ ሪሞትኩም ከይቀየርኩም ኣብ ኢቲቪ ላንጉጅ ተኸታተሉ። ሰናይ ምክትታል ይኹን። ኣሽኮረይ መሓዛይ ንመዓራረይ። ዕምበባ ዓረሽ ኣሽኮረይ መሓዛይ ንመዓራረይ። ዕምበባ ዓረሽ ኣሽኮረይ መሓዛይ ንመዓራረይ። ኣሸንዳ ዕምባባይ ዕምባባይ ሓውላኒ ምሰላ ዕምበብ። ኣሸንዳ ዕምባባይ ዕምባባይ ሓውላኒ ምሰላ ዕምበብ። ኣዋልድ ኮታይ ዲድዳባላይ ዲድባሎ። ኣዋልድ ዓደይ ዲድዳባላይ ዲድባሎ። ኣብቲ ስናይ ጅቦይ፣ ስናይ ጅቦይ፣ ኣብቲ ላዕላይ ጎበጎ ማይ ኣለወ፣ ኧረ ማይ ደለው ማይ፣ ማይ ደለወ፣ ኧረ ማይ ደለው ማይ፣ ማይ ሰሚዑኒ። ኣዋልደይ ኪዳ ዕብራ ላዕላይ ሰማይ ዶ ኣሎ በይነ። ኣዋልደይ ኪዳ ዕብራ ላዕላይ ሰማይ ዶ ኣሎ በይነ። ኣጓብዘይ ኪድ ዝበሉ ምስ መሓዙትኪ ኪዳ ዓንድሩ። ኣቦይ ሓጂ ኮኾብ ልጅ ይብላሕምሎ። ኣቦይ ሓጂ ኮኾብ ልጅ ይብላሕምሎ። ኣቦይ ቀሺ ባርኹየ፣ ምስ ኣሸንዳ ኸይነኸውነየ። ኣቦይ ቀሺ ባርኹየ፣ ምስ ኣሸንዳ ኸይነኸውነየ። ስባር ከበሮ እምበይ በያ ርእሲ ኹማረ። ጽጽይ ዓተረ እምበይ በያ ርእሲ ኹላተ። ስባር ከበሮ እምበይ በያ ርእሲ ኹማረ። ጽጽይ ዓተረ እምበይ በያ ርእሲ ኹላተ። እምበይ በያ ርእሲ ኹላተ። እምበይ በያ ርእሲ ኹማረ። እምበይ በያ ርእሲ ኹላተ። እምበይ በያ ርእሲ ኹማረ። ኣውላድ ደለኽኒ ንፃወት በይዛኽኒ። ኣውላድ ደለኽኒ ንፃወት በይዛኽኒ። ኣባብስ ደለኽኒ ንፃወት በይዛኽኒ። ኣባብስ ደለኽኒ ንፃወት በይዛኽኒ። ኣውላድ ደለኽኒ ንፃወት በይዛኽኒ። ኣባብስ ደለኽኒ ንፃወት በይዛኽኒ። ኣባብስ ደለኽኒ ንፃወት በይዛኽኒ። ኣባብስ ደለኽኒ ንፃወት በይዛኽኒ። ኣብቲ ማዕዶ ልጅ ልጅ ኣዋልዶ ኣለዋዮ ይድንደለላ ይባሃሎ ይድንደለላ ይባሃሎ። ኣብቲ ማዕዶ ልጅ ልጅ ኣዋልዶ ኣለዋዮ ይድንደለላ። ተመልከትና፣ ጽቡቕ ግዜ ተሕልፉ ከም ዘለኹም ሙሉእ እምነት ኣለና። ደጊምና ንደቂ ኣሸንዳ እንኳዕ ኣብጽሐክን ክንብል ንፈቱ። ንሕና እውን ነሸንዳ ኣብዚ ነኽብር ኣለና። ንደቂ ኣዲስ ኣበባ፣ ኣዲስ ኣበባ ንዝባጽሑ ንሓቶ ሕቶታት እዩ። ናይ ዓድና ሕቶታት፣ ናይ ዓድና ቃላት። ትምኒት ትምልሶ ድያ ኣይትምልሶን ሓቢርና ንከታተል። ትምኒት፣ ተዳሊኺ ዲኺ ንሕቶ? እሺ፣ እስኪ ክሙክር። ዝረኸብክዎም ሕቶታት ኣለዉ እዚ። እስኪ ሞክሪ። ኣላድ እንታይ ማለት? ኣላድ። ወይ፣ ቀሲልኩ ባንደሪ። ኣላድ። ኣላድ ማለት ቅጫ። ርጉድ፣ ቁሩብ ስስት ዝበለ ቅጫ። ኣይኮነን። እስኪ ካብ ሳናቲም። ካብ ሳናቲም። ካብ መተዓዳደጊ፣ ካብ ቅርሺ፣ ካብ ሳንቲም፣ ካብ ገንዘብ። ኣላድ። እውይ፣ ሶሪ። ይቅርታ። ኣይፈለጥክዮን? ኣይፈለጥክዎን። ኣላድ 75 ሳንቲም ማለት እዩ። ተመልከትና፣ ዘይትፈልጥዎ ተመልከትና እውን እዞም ቃላት እዚኦም ቅድም ኢለን ገንዘብ እዚአን ቅድም ዝበለ ስለ ዝኾና ኣይንፈልጠን። እዎ፣ ላ ቅድም ተዓሪፋ ዝበላ ግን ናይ ምፍላጥ ሳንቲም። ግዴታ ግን ኣለና እዩ። እሺ፣ ተዓሪፋ። ተዓሪፋ፣ ናይ ተዓሪፋ። ተዓሪፋ ክንደይ? ሓንቲ ተዓሪፋ፣ ክልተ ተዓሪፋ፣ 5 ሳንቲም። ሕርካም፣ 50 ሳንቲም፣ 10 ሳንቲም። እዎ፣ ተዓሪፋ 5 ሳንቲም ማለት እዩ። እሺ፣ ድባኣቶ። ኣሰፍትለይ ንገሩኒ። ድባኣቶ። ድባኣቶ። ተመልከትቲ እውን በብገዛኹም ኮይንኩም እንታይ እዩ ዝብል ነገር መልሲ ንስኻትኩም ተነጋገርሉ። ድባኣቶ። ኣዴታትና ሩባ ወሪደን ማይ ናይ ይቐድሓ። ዕትሮ ክዳን። ናይ ዕትሮ ክዳና። እወ፣ ኣዴታትና ሩባ ወሪደን ማይ ክቐድሓ ተለዋ፣ እታ ዕትሮ ንኸይፈስስ ተሸኪመንኦ ክኸዳ ተለዋ፣ ንኸይፈስስ ዝኸድናሉ መኽደን ዕትሮ ማለት እዩ። ኣዘኻኺርክን ጠፊእኒ ነይሩ። ወዶ ንድሕሪት ደመሊሰኪ? ኣዎ። እሺ። ኣልማዓዮ። ኣልማዓዮ። ኣልማዓዮ፣ ኣጥፋኣዮ። መሊስክዮ ኣለኺ። ኣልማዓዮ? ኣጥፋኣዮ። ኣጥፋኣዮ። እሺ፣ ቦይኡ። ቦይኡ፣ ካብ ቅጫ፣ ዘይቦኽዐ ሕምባሻ። ኣይሓለፈትን። እሺ። ስስ ዝበለ፣ ብጣዕሚ ረጒድ ዘይኮነ። ቦይኡ። ቦይኡ። ናብ ዝኾነ ቦይኡ። በቃ ወዲቐ። ቦይኡ ማለት ኣትዩ ማለት። ኣትዩ። ሳሲላ ቦይኣ። ሳሲላ ቦይኣ፣ ሳሲላ ኣትያ ማለት እዩ። ጠረሾ። ጠረሾ ዘይቦኽዐ ሕምባሻ። ዘይቦኽዐ ሕምባሻ ስቕ ኢልኪ ልውስልውስ ኣቢልኪ ዝስንከት ጠረሾ ይበሃል። እሺ። ቆቋቴ። ቆቋቴ ደግሞ፣ ብጣዕሚ ረጒድን ዘይኮነ፣ ቀጢንን ዘይኮነ፣ መካከለኛ ዝኾነ ቅጫ። ድርቕ ዝበለ ቅጫ። ቅጫ ማለት እዩ። ተመልከትና እውን እዞም ከምዚኦም ዝኣመሰሉ ቃላት፣ ፈታኒ እዩ። እናምጻእኩም ንወለድኹም እውን እናሓተትኩም በብገዛኹም እናተሓታተትኩም ቋንቋና ኣዕብዩ ክንብለኩም ንፈቱ። ምኽንያቱ ቋንቋ ትግርኛ ዝርስዑ ቃላት እውን ስለ ዘለዉ እዚኣቶም ሕዚ፣ ብፍላይ ካብ ከባቢ ትግራይ ውፅእ ንዝበሉ ሰባት ከምዚኦም ዝኣመሰሉ ቃላት ተረሳዕቲ እዮም። ክነዕብዮም ግን ኣለና ወዶ። እወ፣ ናይ ከም ሓቂ። ድማ ቋንቋኽን ባህልኽን ስለ ትፈቱ ኢና እዚ፣ ትፈልጦም ትኸውን እያ ኢልና ልዒልና ዓብዪ ናይ ገዛ ዕዮ፣ ናይ ገዛ ዕዮ ተዋሂቡኒ ኣሎ። እወ፣ እስኺ እውን ብደንቢ ኣርሚ እየ። ኣርሚ። እሺ። ናብ ሙዚቃ ክንሓልፍ ኢና ትምኒት። ካብ ኣሸንዳ ብተወሳኺ መኮነን እየ ዝብል ደርፊ እውን ኣለኪ። እወ። እስኪ ብዛዕባ እቲ ደርፊ እሱ ኸ ንገርኒ። መኮነን ማለት፣ ሓደ ብዙሕ ትርጉም ኣለዎ። ሓደ ጽቡቕ ስብእና ዘለዎ ሰብኣይ፣ ዝበለ፣ ሓደ ኸዓ ጅግና ብዝኾነ ሰብም ትምስል እዮ። ብኸምኡታት ይምሰል ማለት እዩ። ሓደ ቋንቋ ጥራይ የብሉን ንዕኡ። ብዙሕ ትርጉም፣ ሓደ ደርፊ ክትደርፊ ከለኺ ኣምሲልኪ ብዙሕ ነገር ትደርፊ እያ፣ እቶም ደርፍታት ኣለዉ። ከመይ ረኺብክዮ ተቐባልነቱ? ከመይ ያው ተራእይክዶ ብደንቢ? ከመይ ረኺብክዮ? ያው ብዙሕ ከምቲ ዝጸዓርኩሉ፣ ብዙሕ ተኣሽሙ ኣይበልኩሉን። እቲ ኩነታትን ሽዕኡ መኮነን እየ፣ ሰላም እዩ ዘመን እየ ኢለ ሰሪሐ ስለ ዝነበርኩስ፣ ኣነ ዝሰራሕኩሉ ኣከባቢ፣ በቃ ኩነታቱ ጽቡቕ ኣይነበረን። ብዙሕ ተኣሽሙ ኣይበለልን። ስለ ሰላምና ስለ ጽቡቕ፣ መኮነን እየ ዓድኻ ኮን እየ ዝብል እዩ ነይሩና። ያው ኣነ ዝሰራሕኩሉና እቲ ኩነታት ዝተፈጠረ ታይም ሽዕኡ ጽቡቕ ኣይኮነልን። ሰላም እዩ ዘመኔ። ሰላም እዩ ዘመኔ። መኮነን ሰላም እዩ ዘመኔ ዓድኻ ኮን። መኮነን ሰላም እዩ ዘመኔ። ሰላም እዩ ዘመን። መኮነን ሰላም እዩ ዘመኔ ዓድኻ ኮን። መኮነን ሰናይ እዩ ዘመኔ። ሰናይ እዩ ዘመን። መኮነን ሰናይ እዩ ዘመኔ ዓድኻ ኮን። መኮነን ሰናይ እዩ ዘመኔ። ሰናይ እዩ ዘመን። መኮነን ሰናይ እዩ ዘመኔ ዓድኻ ኮን። ትምኒት፣ ካብቲ ድምፃውነት ብተወሳኺ ናይ ባዕልኺ መፀባበቂ ደቂ ኣንስትዮ እውን ኣለኪ። ከመይ ትንቀሳቐስሉ ኣለኪ? እንታይ ከለዓዒልኪ እዚ ንምኽፋት? ካብ ዘለዓዓለኒ ናይ በቃ ባህላዊ ዝኾነ ነገር ሽፎን ተኸዲና እንተሪኢኽን ትግራወይቲ፣ ጋመ፣ ኣልባሶ፣ ዓሳ፣ እዚ ናይ ትግራይ ባህልና ዝተሰርሐት ጓል ክርኢ ከለኹ ብጣዕሚ ደስ ስለ ዝብለኒ ኣዋልድ ምፅብባዕ ብቁናኖ በተለይ ብባህልና ከዓ ብጣዕሚ ደስ ስለ ዝብለኒ ንሱ ክንድዚ ዝኣክል ዋላ ተዘይነጠፈ ምፅብባዕ ደስ ስለ ዝብለኒ ንሱ ይምቀል። እወ፣ እዚ ብጣዕሚ ክንደይ ናይ ባህሊ ፈታዊት ምዃንኪ ዘመላኽት እዩ። ምኽንያቱ ኣዲስ ኣበባ ኢና ዘለና። ደቂ ኣንስትዮ ኣዲስ ኣበባ ዝነብራ ደቂ ኣንስትዮ ድማ ልክዕ ከምዚ ሕዚ ኣሸንዳ ምስ ኣሸንዳ ይተሓሓዝ እዩ ቁኖ። ዘይተቆነነት ጋመ፣ ዘይተቆነነት ዓሳ፣ ዘይተቆነነት ጓል ኣሸንዳ ናብ ኣሸንዳ ኣይትወፅእን። ስለዚ ኣዲስ ኣበባ ሕፅረት ቁናኖ ከይህሊ እዚ ሓሲብኪ ፃዕሪ ጌርኪ ከምዚ ንደቂ ኣንስትዮ ንምፅባቕ ዝተበገስክሉ መንገዲ ኣነ ኣድኒቐ ኣለኹ። ኣነ ባህለይ ካብ ምፍታው ዝተልዓለ እዩ። ብጣዕሚ እየ ዝፈቱ። ጥልፊ ዝተኸደነት፣ ሽፎን ዝተኸደነት ትግራወይቲ ዝተፀባበቐት እምበር ተርኢ ልበይ ምስኣ ናይ ብሓቂ እየ ዝነግረኪ። ኣብዚ ምስ ዝተልዓለ በቃ ናይ ባህሊ ሹሩባታት ከምዚ ዝደልዮ መንገዲ ብኣርት ጥራይ ከዓ ከምዚ በቃ ሓቲምኒ ዘይከኣል ህይወት ንዕኦም ከዓ ሓደ ንምስናቶም ንዕኦም ባህለይን ባዕለይን ንምስናት። ብጣዕሚ ፅቡቕ። ኣነ እውን ከየድነቕኩ ኣይሓልፍን። በርትዒ ክብለኪ ይፈቱ። ኣብ መወዳእታ ትብልዮ ተሃልዩ፣ በዓል ኣሸንዳ እዩ ነኽብር ዘለና እሞ ንኩለን ደቂ ኣሸንዳ ተመሓላልፍዮ መልእኽቲ ተሃልዩ፣ ምስ ኣርት ምስ ጥበብ ተተሓሒዙ እውን ትብልዮ ነገር ተሃልዩ፣ ኣብ ኣሸንዳ ዝውሕዙ ግጥምን ዜማታትን ኣለዉ። ኣብዚኦም እውን ትብልዮ ነገር ተሃልዩ ዕድል ክበኪ። ኣይ፣ ኣነ ክብል ዝደሊ እንኳን ሕዚ እቲ ናይ ኣሸንዳ ደቂ ኣንስትዮ መዓረይ ደቂ ዓደይ ብጣዕሚ እየ ዝፈትወክን፣ ብጣዕሚ እየን ደስ ትብላ። ቀፅላሉ። እቲ ናይ ባህልኽን ንምፍላጥ እቲ ወነኽን ዝመፅእ ዘሎ ኩሉ ነገር ብጣዕሚ እየ ዝሕጎስ፣ ብጣዕሚ እየ ዝፈትወክን ደቂ ዓደይ መዓረይ። በርትዓ፣ ባህልኽን ዕንብባ፣ ዓብባ ዕንብባ። ብጣዕሚ ፅቡቕ ኣገላልፃ ገሊፃትክን ደቂ ኣሸንዳ። የቐንየለይ፣ ኣዝየ እየ ዘመስግን። ኣቦይ ቀሺ ዳኒና ዕንበብ ከይዳ ዓዳ ሰኣን ዋና። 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 እናበልና ከዓ ንዓመታ ክሳብ እንራኸብ ኣብዚ ኢና ክንሰናበተኩም። ንኩልኽን ደቂ ኣሸንዳ እንኳዕ ኣብፀሐክን እንኳዕ ኣብፀሐኩም ክንብል ንፈቱ። ባህልና ታሪክና ብኣሸንዳ ኣቢልና ነላሊ ክንብል ንፈቱ እሞ የቐንየለይ ትምኒት እውን ጋሻ ኮይንኪ ብመስኮት ቴሌቪዥን ንዝሪኣ ደቂ ኣንስትዮ ማዕሪግኪ ከምዚ ፀቢቕኪ ስለ ዝመፃኺ ምሳይ ፃንሒት ስለ ዝገበርኪ ብሽም ኢቲቪ ላንጉጅ የቐንየልና ክብለኪ ይፈቱ። እሺ፣ ኣነ ብጣዕሚ እየ ዘመስግን። ሓቢርኩም ናብዚ ስለ ዝጋበዝኩምኒ ካብ ልቢ እየ ዘመስግን። ኣብ ኣርኣያ ከምኡ ድማ ኣብ ድሕሪ ካሜራ ገበያነሽ ሃይሉ ሓቢርናኩም ፀኒሕና። ሰናይ ቅነ፣ ርሑስ በዓል። ዕምበባ ዓራሻይ ሰቒለ መሓዛይ ንመዓላለ። ዕምበባ ዓራሻይ ሰቒለ መሓዛይ ንመዓላለ። ኣሸንዳ ዕምባቦይ ዕምባቦይ ኣውላዲ ምሰለ ዕምበብ። ኣሸንዳ ክፃወት እየ ኣይ ቆልዓ እንድየ። ሰዓቱ ወርቂ ሰዓቱ ስየ ቁመቱ። ወርቂ ሰዓቱ ወርቂ ሰዓቱ ስየ ቁመቱ። ወርቂ ሰዓቱ ወርቂ ሰዓቱ ስየ ቁመቱ። ፈሰሰ ከም ማይ ነሓሰ ፈሰሰ ከም ማይ ነሓሰ ፈሰሰ ዮም ሃቦ ሃቦዮም ሃቦዮም ሃቦዮም። ፈሰሰ ከም ማይ ነሓሰ ፈሰሰ ከም ማይ ነሓሰ ፈሰሰ።